ዕዙዝ ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 3 ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስታቱ ፍለም። ክሽቦ ጓል ኣንስተይቲ ንምውጋድ ውሁድ ጻዕሪ መሻርኽቲ ክዓዝዝ ጻውዒት ቀሪቡ። ኣብ ንኡስ ዞባ ደቀምሓረ ዘራእቲ ኣብ ዘተኣማምን ደረጃ ከም ዝበጽሐ ተገሊጹ። ኣባላት ኣገልግሎት ማእሰርትን ተሃድሶን ኣብ ቤተ ገርግሽ ልምዓታዊ መደባት ኣሰላሲሎም። ኢራንን ሩስያን ዝኸተምኦ ጠቓላሊ ናይ ምትሕብባር ስምምዕ ካብ ትማሊ 2 ጥቅምቲ ተግባራዊ ከም ዝኾነ ተሓቢሩ። ኣሜሪካ ናይ ነዊሕ ርሕቀት መጥቃዕቲ ከተካይድ ዘኽእላ ስለያዊ ሓበሬታ ናብ ዩክሬን ክትልእኽ መደብ ከም ዘለዋ ተቓሊሑ። ኢራን ኣባል ሃገራት ጉጅለ ሸውዓተ እገዳታት ባይቶ ጸጥታ ዳግማይ ንምጽናዕ ንዝተወስደ ውሳኔ ዝሃቦ ደገፍ ኮኒና። ዝርዝር ዜና። ጎዳእቲ ልምድታት ብሓፈሻ ክሽቦ ጓል ኣንስተይትን መርዓ ትሕቲ ዕድመን ድማ ብቐንዱ ንምውጋድን ተመዝጊቡ ዘሎ ገስጋስ ንምዕቃብን ውሁድ ጻዕሪ ክዓዘዝ ትማሊ 2 ጥቅምቲ ኣብ ኣስመራ ኣብ ዝተዋህበ ሓባራዊ ጋዜጣዊ መግለጺ ጻውዒት ቀሪቡ። ጋዜጠኛ ሳሙኤል ሃብተሚካኤል ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ፕሬዚደንት ሃማደአ ወይዘሮ ተካእ ተስፋሚካኤል ምስ ወከልቲ ትካላት ውድብ ሕቡራት ሃገራት ኣብ ኤርትራን ኣባላት ዓለማዊ ሓባራዊ ኮሚቴ ወጊድ ንኽሽቦን ኣብ ዝሃብዎ መግለጺ፣ ምብጻሕ ኣባላት ሓባራዊ ኮሚቴ ናብ ኤርትራ ነቲ ኣብ ምውጋድ ክሽቦ ጓል ኣንስተይቲ ተመዝጊቡ ዘሎ ገስጋስን ዓወትን ንምንጽብራቕ፣ ከምኡ እውን ንኻልኦት ሃገራት ተመክሮ ንምክፋል ኣገዳሲ ምዃኑ ብምጥቃስ፣ እቲ ሸቶ ኣብ እዋኑ ንኽሰምር ኣብ ተራን ኣበርክቶን መንግስትን ህዝብን ኤርትራ መሻርኽቲ ኣካላትን እምንቶ ከም ዘለዎም ኣረጋጊጾም። ንሳቶም ኣስዒቦም፣ ኣብ ኤርትራ ካብ እዋን ሓርነታዊ ቃልሲ ጀሚሩ ኣንጻር ሃሰይቲ ልምድታት ብሓፈሻ ኣብ ምብራኽ ንቕሓት ዘተኮረ ቀጻሊ ጻዕርታት ክካየድ ድሕሪ ምጽናሕ፣ መንግስቲ ኤርትራ ነዚ ብሕጊ ንምድርዑ ኣብ 2007 ንምውጋድ ክሽቦ ዝምልከት ኣዋጅ ቁጽሪ 158 ከም ዘውጽአ፣ በዚ መሰረት ዝምልከተን ኣካላት መንግስትን ሃገራውያን ማሕበራትን ከምኡ እውን መራሕቲ ሃይማኖትን ናይ ስራሕ መሻርኽትን ዕቱብ ዕዮ ከም ዘሰላሰሉን ክሳብ 2030 ንምጥፍኡ ከም ዝከኣል ዘነጽር ምልክታት ጎሊሑ ይረአ ከም ዘሎ ገሊጾም። ክሽቦ ጓል ኣንስተይቲ ንምውጋድ ኣብ ጽላታዊ ውህደት፣ ጎስጓሳዊ ጸጋታት፣ መጽናዕቲ ማእከል ዝገበረ ሓበሬታ፣ ቴክኒካዊ ሓገዝ፣ ምሕያል ኮምን ምውሃድ ጎስጓሳዊ ንጥፈታትን ዘተኮረ ስራሕ ኣገዳሲ ከም ዝኾነን ብዘላቕነት ክድፋኣሉን ብምዝኽኻር፣ እቲ ዝድለ ውጽኢት ንኽረጋገጽ ናብ ሕብረተሰብ ወሪድካ ክዕየ ተላብዮም። እዚ ከምዚ ኢሉ እንከሎ፣ ወከልቲ ሚኒስትሪ ዕዮን ማሕበራዊ ድሕነትን፣ ሚኒስትሪ ጥዕና፣ ሃማደአ፣ ትካላት ውድብ ሕቡራት ሃገራት ኣብ ኤርትራን ልኡኻት ዓለማዊ ሓባራዊ ኮሚቴ ወጊድ ንኽሽቦን ብ30 መስከረምን 1 ጥቅምትን ናብ ከረንን ሓጋዝን ተጓዒዞም ክሽቦ ጓል ኣንስተይቲ ንምውጋድ ብደረጃ ዞባ ዓንሰባ ዝካየድ ዘሎ ጻዕርን ገስጋሱን ዝምልከት መብርሂ ተዋሂብዎም። ዑደተኛታት ምስ ዝተፈላለዩ ሰብ መዚ ምምሕዳር ዞባ ዓንሰባ፣ መራሕቲ ሃይማኖትን ኮምን ኣብ ዝገበርዎ ርክብ፣ ጎዳእቲ ልምድታት ብሓፈሻ፣ ክሽቦ ጓል ኣንስተይቲ ድማ ብፍላይ ንኸብቅዕ ጽኑዕ መብጽዓ ክህሉ ኣገዳሲ ምዃኑ ብምጥቃስ፣ ናይ ባህሪ ለውጢ ምምጻእ እምነ ኩርናዕ ናይቲ ዕዮ ከም ዝኾነ ኣገንዚቦም። ኤርትራ ኣብ 2025 እያ ኣባል ዓለማዊ ሓባራዊ ኮሚቴ ወጊድ ንኽሽቦ ኮይና። ኣብ ንኡስ ዞባ ደቀምሓረ ሎሚ ዓመት ክራማት ኣብ 13,658 ሄክታር ዝተዘርአ ኣካል ኣብ ዘተኣማምን ደረጃ ከም ዝበጽሐ፣ ገለ እውን ድሮ ክዕጸድ ከም ዝጀመረ ተገሊጹ። ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ኣለም መብራህቱ ንሓፈሻዊ ኩነታት ዘራእቲ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ዝናብ ኣዝመራ ኣብ ዝበዝሐ ከባቢታት ከምቲ ዝድለ ከም ዘይነበረ ብምጥቃስ፣ ዝናብ ኣዝመራ ዘይረኸበ ከባቢታት ዳግም ተሓሪሱ ካልእ ዘራእቲ ከም ተዘርኦ ሓቢሩ። ብደረጃ ንኡስ ዞባ ካብ ዝተዘርአ እቲ 80 ሚእታዊት ጻዕዳ እኽሊ ብምዃኑ፣ ኣብ ወርሒ ሰነን ሓምለን ንዝወቕዐ ጽቡቕ መጠንን ዝርግሐን ዝነበሮ ዝናብ ዝምስገን ውጽኢት ተረኺብዎ ከም ዘሎ ኣቶ ኣለም ብተወሳኺ ገሊጹ። ኣብ ምምሕዳራት ከባቢ ኮርባርያ፣ ማይ ዕዳጋን ኪላዓውታን ብዝወቕዐ ብረት ዝተሓወሶ ብርቱዕ ዝናብ ንዝተደምሰሰ 70 ሄክታር ዝራእቲ ብምጥቃስ፣ ቤት ጽሕፈት ሕርሻ ብጥረታት ክትክእዎ ንሓረስቶት ሓበሬታ ከም ዝሃበ ዝጠቐሰ ኣቶ ኣለም፣ ዛጊት ኣብ ዘራእቲ ዝተረኣየ ባልዕ ከም ዘየለ ኣረጋጊጹ። ኣብ መወዳእታ ኣቶ ኣለም፣ ኩነታት ክሊማ ተለዋዋጢ ስለ ዘሎ፣ ሓረስቶት ተቐላጢፎም ምህርቶም ክሓፍሱ ተላብዩ። ሎሚ ዓመት ክሳብ መወዳእታ ወርሒ ነሓሰ ብነቑጣ ደቀምሓረ ዝተመዝገበ ዝናብ 611 ሚሊ ሜተር ይበጽሕ። ኣብ ቅድመ ትምህርቲ ዝግበር ናብዮትን ክትትልን ህጻናት ክዓዝዝ ጻውዒት ቀሪቡ። ወኪል ኤርና ሸዊት ገብረ ብርሃን ብመልክዕ ጸብጻብ ኣዳልያቶ ኣላ፣ ይስዕብ። ትምህርቲ ኣብ ምዕባለን ህንጸት ሃገርን እቲ ቀንድን መሰረታውን እዩ። ነዚ መሰረታዊ ነገር ሰረት ዘትሕዝ ኣገልግሎት ቅድመ ትምህርቲ ማለት መዋእለ ህጻናት ድማ ኣብ ዕቤትን ውጽኢትን ትምህርቲ ዘለዎ ኣገዳስነት ዕዙዝ ምዃኑ ዝተመስከረሉ ሓቂ እዩ። ነዞም ንቅድመ ትምህርቲ ንሰዶም ህጻናት ደቅና ብወገን መምህራንን ወለድን ዝካየዱ ኣልያን ዝውሰዱ ስጉምትታትን ቆልዓ ብንእሱ ቆርበት ብርሑስ እንከሎ መኣዝን ዘትሕዙ እዮም። ኣብ ቅድመ ትምህርቲ ዝግበር ናብዮትን ክትትልን ህጻናት ኣብ ዝቕጽል ህይወቶም ኣገዳሲ ስለ ዝኾነ፣ ኩሉ ዝምልከቶ ኣካል እጃሙ ከበርክት ጻውዒት ቀሪቡ። ኣብ ጨንፈር ትምህርቲ ዞባ ደቡብ ሱፐርቫይዘር ቅድመ ትምህርቲ መምህር እልፋ ዖባ ጋብር ንኤሪና ኣብ ዝሃበቶ ሓበሬታ፣ ኣገልግሎት ቅድመ ትምህርቲ ህጻናት ኩልንትናዊ ውሁብ ምዕባለ ዝረኽብሉ፣ ከምኡውን ብኣካልን ኣእምሮን ዝህነጽሉ ወሳኒ መድረኽ ምዃኑ ብምግላጽ፣ ህጻናት ልዕሊ 75 ሚእታዊት ካብቲ ኣብ ህይወቶም ዘድልዮም ክእለት፣ ፍልጠትን ብቕዓትን ክሳብ 6 ዓመት ከም ዘኻዕብትዎ ኣነጺራ። ካበይ ይጅምር? ካብ ኣዲኡ፣ ካብ ከባቢኡ፣ ካብ ገዝኡ ብእግሩ ናብ ቤት ትምህርቲ ይኸይድ ማለት እዩ። ስለዚ ቅድመ ትምህርቲ ማለት ኩልንትናዊ ውሁድ ዝኾነ ምዕባለ ዝረኽበሉ ባይታ ናይቲ ቆልዓ እዩ ማለት እዩ። እዚ ክንብል ከለና ሕጂ ኣብዚ እዋን እዚ መጽናዕቲ ከም ዘረጋግጾ ልዕሊ 75 ሚእታዊት ናይ ሓደ ቆልዓ እቲ ንዕድሚኡ ምሉእ ከንብሮ ዝኽእል ክእለት፣ ፍልጠት፣ ብቕዓት ካብ 0 ክሳብ 3 ዘሎ፣ ካብኡ ሓሊፉ ከዓ ስጋብ 6 ዘሎ እዩ ድመጽእ ማለት እዩ። ካብኡ ንደሓር ዘሎ እተን ተረፋ ሚእታዊት ግን እንዳተደረዐ ድኸይድ ማለት እዩ። ኣብዚ ደረጃ ምልከት ቋንቋ፣ ኣካላውን ኣእምሮኣውን ምዕባለ፣ ማሕበራዊ ስምዒታዊ ምዕባለን ናይ ባህሪ ለውጥን ንምምጻእ ዝሕግዝ ትሕዝቶ ዘለዎም ትምህርቲ ከም ዝወሃብ ዝጠቐሰት መምህር እልፋ፣ መምህራን ኣብ ትምህርቲ፣ ወለዲ ኣብ ገዛ፣ ሕብረተሰብ ድማ ኣብ ከባቢ ግቡእ ናብዮትን ክትትልን ክገብረሎም ኣዘኻኺራ። ሓሙሽተ ዓይነት ዓውድታት ምዕባለ ኣለና ኣብ ቅድመ ትምህርቲ። እዘን ሓሙሽተ ዓውድታት ምዕባለ ነንሕድሕደን ተነጻጺለን ኣይከዳን እየን። እንታይ እየን ዝበሃላ ንሳተን ማለት እዩ? ሸውዓተ ዓይነት ትምህርቲ ከዓ ኣብ ውሽጠን ሓቒፈን ኣለዋ ማለት እዩ። ስለዚ ሓንቲ ቋንቋ፣ ካልኣይቲ ማሕበር ስምዒታዊ ምዕባለ፣ ሳልሰይቲ ኣእምሮኣዊ ምዕባለ፣ ራብዓይቲ ሞራልን ባህልን ማለት እዩ። እዘን ሓሙሽተ ዓይነት ዓውድታት ምዕባለ እዚአን ሸውዓተ ዓይነት ትምህርቲ ሓቒፈን ኣለዋ። ነፍሲ ወከፈን ኣይነጻጸላን እየን። ኣካላዊ ምዕባለ ከዓ ምስአን ማለት እዩ። ስለዚ እዚ ቆልዓ እዚ ኣብ ቅድመ ትምህርቲ ደይ ክጻወቱ እዮም ዝውዕሉ ወይ ንብል ኢና ማለት እዩ። ግን ጸወታና ትምህርትና እዩ፣ ትምህርትና ከዓ ጸወታ እዩ ማለት እዩ። እዚ ክንብል ከለና ንኣብነት እንተ ደኣ ርኢና ቆልዓ ከምዚ ጎማ ክደፍእ ምስ ረኣናዮ፣ ዋ ጎማ እንድዮም ዝደፍኡ፣ ሰለል እንድዮም ዝብሉ፣ ሸተት እንድዮም ዝብሉ ንብል ማለት እዩ። ናህና ግን እቲ ትምህርትና ኣብኡ እዩ ዘሎ። ኣብ ቅድመ ትምህርቲ ነፍሲ ወከፍ ትምህርቲ ብጸወታ፣ ነፍሲ ወከፍ ጸወታ ከዓ ትምህርቲ እዩ ዝበለት መምህር እልፋ፣ ወለዲ ልክዕ ከምቲ ኣብ መባእታን ልዕሊኡን ዘሎ ደረጃታት ትምህርቲ ንዘለዉ ደቆም ዝገብርዎ ምክትታልን ናብዮትን ክገብርሎም ተማሕጺና። ኩልንትናዊ ውሁድ ዝኾነ ምዕባለ ወይ ውሁድ ዝኾነ ትምህርቲ ኢና ነምህር ማለት እዩ። እዚ ከዓ ነፍሲ ወከፍ ጸወታና ኣብ ቅድመ ትምህርቲ ኩላ ትምህርቲ እያ፣ ነፍሲ ወከፍ ትምህርትና ከዓ ብጸወታ እያ ትካየድ ማለት እዩ። ሽዑ ደይ ክንሪኦ ንኽእል ኢና፣ ምክንያቱ ደቂቕ ነገራት እዩ። መዓስ ኢና ንሕና ግን ንሪኦ? ናይ ኩሉ እኩብ ድምር ውህሉል ምስ ኮነ፣ ሓደ ድዕቀን ዝጭበጥ ዝረአ ድህሰስ ምስ ኮነ ሽዑ ኢና ንዓና ድርዳኣና ማለት እዩ። መምህር ግን ወይ እቲ ኣብቲ ሞያ ዘሎ ሰብ ግን ጎኑ ጎኑ እንዳገምገሞ እዩ ድኸይድ፣ መዓልታዊ እንዳመዝገቦ እዩ ድኸይድ። ምክትታል ደረጃ ምዕባለ ቆልዓ ትብል ሓንቲ ፎርም ኣለሃና ማለት እዩ። ንነፍሲ ወከፍ ቆልዓ እያ ትዳለወሉ። እዚኣ እንታይ እያ ትጠቕመና? ነፍሲ ወከፍ ደረጃ ምዕባለ ናይቲ ቆልዓ ትከታተለልና። እታ መምህር ሓንቲ ቴማ ትምህር ማለት እዩ። እታ ቴማ 4 ሰሙን እያ ትወስድ፣ ሓሙሽተ ሰሙን ከዓ ናይ ኩለን መጠቓሊት ኣላታ ማለት እዩ። እዚ ክንብል ከለና ሓንቲ ርእሲ ንሓንቲ ሰሙን ኢና ንምህራ ማለት። ኣብ ነፍሲ ወከፍ ኣርእስቲ እንታይ ተማሂሩ? ካብዘን ሓሙሽተ ዓውድታት ምዕባለ ኣየንቲ እያ ክኢልዋ ደሎ? ኣየንቲ እያ ደይመለኻ? ኣየንቲ እያ ሓገዝ ዘድልያ? ኣብኡ ከዓ ንዑ መዕቀንን ንዑ መገምገምን ከዓ ኣለና ማለት እዩ። ኣብ ዞባ ደቡብ 103 ከማዊ መዋእለ ህጻናት፣ 76 ምስ መባእታ ተጸጊዐን ዘምህራ፣ 71 ድማ ርእሰን ዝኸኣላ መዋእለ ህጻናት፣ ብድምር 250 ናይ ቅድመ ትምህርቲ ኣገልግሎት ዝህባ ትካላት ኣለዋ። ነዞም ናይ ሎሚ ዕምበባ ናይ ጽባሕ ፍረ እናበልና እንጽርሓሎም ህጻናት ደቅና ብኣካልን ኣእምሮን ተሃኒጾም ብስነ ምግባር ተኾስኪሶም ብትምህርቲ ኣብ ዝለዓለ ደረጃ ንኽበጽሑ ሎሚ ግቡእ ክትትልን ኣልያን ንግበረሎም። ሸዊት ገብረ ብርሃነ ካብ ኣገልግሎት ዜና ዞባ ደቡብ ቤት ትምህርቲ መዋእለ ህጻናት ትንሳኤ መንደፈራ። ክፍሊ ባህልን ስፖርትን ዞባ ደቡብ ዝወደቦ ኣብ ምሕያል ፍርያት ፊልምን ድራማን ዘተኮረ ናይ ክልተ ሰሙን ስልጠና ብ30 መስከረም ኣብ ከተማ ደቀምሓረ ተጀሚሩ። እዚ ብግብርን ክልሰ ሓሳብን ዝተሰነየ ስልጠና ድራማን ፊልምን ዝውንንዎ ባእታታትን ክኽተልዎ ዘለዎም ኣገባባትን መጉልሒ ዘረድእ፣ ከምኡውን ተዋሳእቲ ዝወሃቦም ድርሰት ክገብርዎ ዘለዎም ጻዕርን ተወፋይነትን ዘነጽር እዮም። ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ኣብ ዝሃቦ ቃል፣ ሰልጠንቲ ካብ ኩለን ዞባታት ዝተዋጽኡ ብምዃኖም ኣብ ከከባቢኦም ጽላዊ ኣበርክቶ ክህልዎም ትጽቢት ከም ዝግበር ገሊጹ። ነቲ ስልጠና ዝህብ ዘሎ ስነ ጥበባዊ መምህር ጣዕም ኣረፋይነ ብወገኑ፣ ኣብ ሞያ ስነ ጥበብ ተውህቦ ብትምህርቲ ምስ ዝድራዕ ኣዝዩ ውጽኢታዊ ከም ዝኾን ብምግላጽ፣ ሰልጠንቲ ብዝግባእ ተኸታቲሎም ኣብ ዕዮ ስነ ጥበብ ሃገርና እጃሞም ከበርክቱ ተላብዩ። ኣብ መወዳእታ ናይዚ ክሳብ 12 ጥቅምቲ ዝቕጽል ስልጠና፣ ተሳተፍቲ ንዝቐሰምዎ ፍልጠት ዘንጸባርቕ ግብራዊ ስራሕ ከዳልዉ ምዃኖም ተፈሊጡ ኣሎ። ኣባላት ኣገልግሎት ማእሰርትን ተሃድሶን ከም መጠቓለሊ ናይቲ ወቕቲ ክራማት ዝዓመምዎ ናይ ምግራብ ንጥፈታት ትማሊ ኣብ ቤተ ገርግሽ ልምዓታዊ መደባት ኣሰላሲሎም። ነቲ መደብ ዝተኸታተለ ጋዜጠኛ ያሲን ሳልሕ ዘዳለዎ ጸብጻብ ይስዕብ። ኣባላት ኣገልግሎት ማእሰርትን ተሃድሶን ሰምበል፣ ሓዝሓዝ፣ ጸጸራትን ማእከላይ ቤት ጽሕፈትን ሎሚ ዓመት ኣብ ወቕቲ ክራማት ኣብ ዓዲ ንፋስን ማይ ድምነትን ንዘሰላሰልዎ ናይ ምግራብ ንጥፈታት ብ2 ጥቅምቲ ኣብ ቤት ገርግስ ብዘካየድዎ ምኹዓት ጎዳጉድን ምልስላስ መሬትን መዛዘሚ ገይሮምሉ። ኣብ ኣገልግሎት ማእሰርትን ተሃድሶን ኤርትራ ኣወሃሃዲ ኮሚተ ምግራብ ሰርጌንተ ብርሃነ ወልደጼን ንኤሪና ኣብ ዝሃቦ ሓበሬታ፣ ካብ ሓምለ 2021 ኣትሒዞም ምስ ሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ብምውህሃድ ጎዳጉዲ ምኹዓት፣ ምዝላይን ምትካል ኣግራብን ዘጠቓልል ሰፊሕ ዕማማት ከሰላስሉ ከም ዝጸንሑ ገሊጹ። ንውጽኢት ዝተዓመ ስራሕ ብዝምልከት ድማ፣ ኣብ ውሽጢ 5 ዓመታት ዝተኸልዎ 95 ሚእታዊት ቀላሚጦስ ዝርከቦ ኣግራብ ደረጃ ዕቤቱ ክሳብ 6 ሜትሮ በጺሑ ከም ዘሎ ብተወሳኺ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ምግራብ ኣካል ሃገራዊ መደባት ልምዓት ስለ ዝኾነ፣ ንዝተዋህቦም ዕማም ናብ ሸቶኡ ንምብጻሕ ዝከኣሎም ጻዕሪ የካይዱ ከም ዘለውን ከም ዝቕጽልዎን ሓቢሮም። ኣብ በዓል ስልጣን ኣግራብን እንስሳ ዘገዳምን ክኢላ ምግራብ ኣቶ ሚካኤለ ኣብርሃም ብግድኡ፣ ኣባላት ኣገልግሎት ማእሰርትን ተሃድሶን ኤርትራ ብዘካየድዎ ወፍራታት ናብ ዱር ተቐይሩ ዘሎ ከባቢ ቅድሚ 5 ዓመታት ቀላጥ ከም ዝነበረ ብምጥቃስ፣ እዚ ንውጽኢታውነት ናይቲ መደብ ዘረጋግጽ ከም ዝኾነ ኣረዲኡ። ኣዛዚ ኣገልግሎት ማእሰርትን ተሃድሶን ኤርትራ ብሪጋደር ጀነራል ግርማይ መሓሪ ኣብ ቦታ ማእቶት ተረኺቡ ነቲ ውጽኢት ድሕሪ ምዕዛብ፣ ዓቢ መደብ ንዝዓሙ ኣባላት ኣተባቢዑ። ኣባላት ኣገልግሎት ማእሰርትን ተሃድሶን ኤርትራ ኣብ ውሽጢ 5 ዓመታት ኣብ ነፍሲ ወከፍ ክረምቲ 5,000 ፈልስታት እናተኸሉ ልዕሊ 8 ሄክታር ኣልሚዖም ከም ዘለዉ ሰነዳት የነጽሩ። ቤት ጽሕፈት ሃማመተ ኣብ ንኡስ ዞባ በረንቱ ን3 ኣዋርሕ ብሞያ ዘሰልጠኖም 420 ተምሃሮ ብ30 መስከረም ኣመሪቑ። እቲ ስልጠና ቴክኖሎጂ ኮምፒውተር፣ ኣርትዖት ምስሊ፣ ኤሌክትሮኒክስ፣ ቀዳማይ ረድኤት፣ ተንቀሳቓሲ ስእልን ስነ ጽባቐ ጸጉሪ ርእስን የጠቓልል። ሓላፊ እቲ ቤት ጽሕፈት መንእሰይ ፎርቱናቶ መሓመድ ሳልሕ፣ ማሕበር ንተምሃሮን መንእሰያትን ብስማዊ ክፍሊትን ሞያዊ ስልጠናታት ብምቕሳም ሞያዊ ዓቕሞምን ኣበርክቶኦምን ክብ ንምባል ክሰርሕ ምጽንሑን ከም ዝቕጽሎን ሓቢሩ። ግዝያዊ ሓላፊ ሃማመተ ዞባ ጋሽ ባርካ ኣቶ ማርቆስ ግርማጽዮን ብግዲኡ፣ ዝውደብ ስልጠናታት ጽቡቕ ውጽኢት የመዝግብ እኳ እንተሎ፣ ንዝበለጸ ኣድማዕነት ተሳትፎ ኩሎም ኣካላት መንግስቲ ከም ዘድሊ ገንዚቦም። ዝስዕብ ዜናታት ሃገራት ወጻኢ እዩ። ክቡራት ተዓዘብትና፣ ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ኢራንን ሩስያን ኣብ ዝሓለፈ ወርሒ ጥሪ ዝኸተምኦ ኣጠቓላሊ ስትራቴጂካዊ ናይ ምትሕብባር ስምምዕ ካብ ትማሊ 2 ጥቅምቲ ጀሚሩ ተግባራዊ ከም ዝኾነ ሚኒስትሪ ጉዳያት ወጻኢ ሩስያ ኣፍሊጡ። እቲ ን20 ዓመታት ዝጸንሐ ስምምዕ ፕረዚደንት ቭላድሚር ፑቲንን ፕረዚደንት መስዑድ ፐዘሽኪያንን ኣብ ከተማ ሞስኮ እዮም ከቲሞምሉ። እቲ ስምምዕ ኣብ ዝተፈላለየ ዓውድታት ማለት ኣብ ምክልኻል፣ ጸዓት፣ ኢንዱስትሪ፣ ሕርሻ፣ ፋይናንስ፣ መጓዓዝያ፣ ሳይንስ፣ ባህልን ቴክኖሎጂን ምትሕግጋዝን ከደንፍዓ ዝዓለመ እዩ። ብዘይካዚ ክመጸን ዝኽእል ጸጥታዊ ስግኣት ብሓባር ክምክታን ስለያዊ ሓበሬታ ክለዋወጣን ዝብል ነጥብታት ይርከባኦ። ባይቶ ኢራንን ሩስያን ኣብ ዝሓለፈ ወርሒ ጉንበት ነቲ ስትራቴጂካዊ ናይ ምትሕብባር ስምምዕ ከም ዘጽደቕዎ ዝዝከር እዩ። መንግስታት ሩስያን ኢራንን ነቲ ስምምዕ ክኽትሙ ኣብ ፈለማ ናይ 2024 ከም ተረዳድኡ ጸብጻባት ይጠቕሱ። ኣሜሪካ ንትሕተ ቅርጺ ጸዓት ሩስያ ዕላማ ዝገበረ ናይ ነዊሕ ርሕቀት መጥቃዕቲ ከተካይድ ዘኽእላ ስለያዊ ሓበሬታ ናብ ዩክሬን ክትልእኽ መደብ ከም ዘለዋ ማዕከናት ዜና ኣቃሊሐን። ብዘይካዚ ኣሜሪካ መሻርኽታ ኣባል ሃገራት ኪዳን ሰሜን ኣትላንቲክ ኔቶ እውን ተመሳሳሊ ደገፍ ክገብራ ትሓትት ከም ዘላ ነቲ ሓበሬታ ዘጋውሕ ምንጭታት ሓቢሮም። እዚ ስጉምቲ እዚ ኣብ ፖሊሲ ምምሕዳር ፕሬዚደንት ዶናልድ ትራምፕ ዓቢ ለውጢ ከም ዝኾነ እዩ ዝሕበር ዘሎ። ኣሜሪካ ካብ ነዊሕ እዋን ኣትሒዛ ናብ ዩክሬን ስለያዊ ሓበሬታ ክትልእኽ እኳ እንተጸንሐት፣ ንትሕተ ቅርጺ ጸዓት ሩስያ ዕላማ ኣብ ዝገብር ናይ ነዊሕ ርሕቀት መጥቃዕቲ ስለያዊ ሓበሬታ ክትልእኽ ግን እዚ ናይ ፈለማ እዋን እዩ። እዚ ምዕባለታት ዝኽሰት ዘሎ ኣሜሪካ 2500 ኪሎ ሜተር ናይ ምውንጫፍ ዓቕሚ ዘለዎ ቶማሃውክ ዝተሰምየ ክሩዝ ሚሳይላት ናብ ዩክሬን ክትልእኽ መደብ ከም ዘሎ ኣብ ዝግለጸሉ ዘሎ እዋን እዩ። ቤት ጽሕፈት ክረምሊን ትማሊ 2 ጥቅምቲ ብዝሃቦ መግለጺ፣ ኣሜሪካ ናብ ዩክሬን ናይ ነዊሕ ርሕቀት ሚሳይላት ምስ ትልእኽ ኣብ መንጎ ሩስያን ሃገራት ምዕራብን ሓድሽ ዙርያ ወጥሪ ከም ዝኸፍት ኣጠንቂቑ ኣሎ። ብዘይካዚ ሩስያ ነቲ ውጥን ኣሜሪካ ተመጣጣንን ግቡእን መልሰ ግብሪ ከም ትህበሉ ቤት ጽሕፈት ክረምሊን ብተወሳኺ ሓቢሩ። መንግስቲ ኢራን ኣባል ሃገራት ጉጅለ ሸውዓተ ነቲ ተላዒሉ ዝጸንሐ እገዳታት ባይቶ ጸጥታ ዳግማይ ንምጽናዕ ንዝተወስደ ውሳኔ ዝሃቦ ደገፍ ኮኒኑ። ሚኒስተራት ጉዳያት ወጻኢ ኣባል ሃገራት ጉጅለ ሸውዓተ ትማሊ 2 ጥቅምቲ ብዘውጽኦ ሓባራዊ መግለጺ፣ ኢራን ንኒኩለሳዊ መደባታ ብዝምልከት ኣብ 2015 ንዝተበጽሐ ስምምዕ ከም ዘየተግበረት ብምኽሳስ፣ ፈረንሳ፣ ብሪጣንያን ጀርመንን ነቲ ተላዒሉ ዝጸንሐ ኣህጉራዊ እገዳታት ዳግማይ ንምጽናዕ ንዝወሰድኦ ውሳኔ ደገፎም ገሊጾም። ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ንመግለጺ ጉጅለ ሸውዓተ ምስሉይነትን ምጥምዛዝ ክውንነትን ክብል ብምንጻግ፣ እቲ ደገፍ ንኣህጉራዊ ሕግታት ንዝጥሕስን ተግባራዊ ምትብባዕ ከም ዝኾነ ነጺሩ። ኣብ 2015 ኣብ ዝተበጽሐ ኒኩለሳዊ ስምምዕ ዝፈረማ ፈረንሳ፣ ጀርመንን ብሪጣንያን መብጽዐን ኣብ ምትግባር ከም ዝፈሸላ እቲ ኣፈኛ ብተወሳኺ ወቒሱ። እዚ ከምዚ ኢሉ እንከሎ፣ ሩስያ ነቲ ብልዕሊ ኢራን ዳግማይ ኣህጉራዊ እገዳታት ንምጽናዕ ዝተወስደ ውሳኔ ኣፍልጦ ከም ዘይትህቦ ኣምባሳደር ሩስያ ኣብ ውድብ ሕቡራት ሃገራት ትማሊ 2 ጥቅምቲ ንጋዜጠኛታት ኣብ ዝሃቦ መግለጺ ሓቢሩ። ባይቶ ጸጥታ ሕቡራት ሃገራት ኣልዒልዎ ንዝጸንሐ እገዳ ኢራን ድሕሪ 10 ዓመታት ብ28 መስከረም ዳግማይ ከም ዘጽደቖ ዝዝከር እዩ። ሩስያን ዩክሬንን ሓድሽ መስርሕ ምልውዋጥ ምሩኻት ከም ዘካየዳ ሚኒስትሪ ምክልኻል ሩስያ ኣፍሊጡ። ብመሰረት እቲ ሚኒስትሪ ካብ ክልቲኡ ወገን 185 ምሩኻት ነናብ ሃገሮም ከም ተመልሱ ተሓቢሩ። ብዘይካዚ ሩስያ ብዩክሬን ተታሒዞም ዝጸንሑ 20 በርጌስ ከም ተቐበለት ሚኒስትሪ ምክልኻል ሩስያ ብተወሳኺ ገሊጹ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንድሓር ኣብ መንጎ ክልቲአን ሃገራት ምልውዋጥ እሱራትን ዓስከሬናትን ክግበር ምጽንሑ ዝፍለጥ እዩ። ትማሊ 2 ጥቅምቲ ኣብ ማእከላይ ክፋል ኢራን 5.1 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ 10 ኪሎ ሜተር ማዕሙቕ ዝተኸስተ ተፈጥሮኣዊ ሓደጋ ኣብ ህይወት ሰብን ንዋትን ብዛዕባ ዝወረደ ጉድኣት ዛጊት ዝተዋህበ ሓበሬታ የለን። እቲ ምንቅጥቃጥ ኣብ ከተማ ጣህራንን ካልእ ከባቢታትን ከም ተሰምዐ ተቓሊሑ። ኣብ ኢራን ብዝተኸስተ ተደጋጋሚ ሰብኣውን ንዋታውን ክሳራታት ከም ዝወርድ ዝፍለጥ እዩ። ኣብታ ሃገር ኣብ 1990 ብዘጋጠመ 7.4 ሬክተር ምንቅጥቃጥ 40,000 ሰባት ክሞቱ ከለዉ፣ ልዕሊ 300,000 ቆሲሎም፣ ኣስታት ፍርቂ ሚልዮን ድማ ተመዛቢሎም። ካቢነ ሚኒስተራት ፓፑዋ ኒው ጊኒ ምስ ኣውስትራልያ ንዝተኸተመ ሓድሽ ጸጥታውን ወተሃደራውን ውዕል ኣጽዲቕዎ። እዚ ኣብ ዝሓለፈ ወርሒ መስከረም ዝተረዳድእሉ ስምምዕ፣ ወተሃደራዊ ምትሕብባር ክልቲአን ሃገራት ንምዕማቑን ንምድልዳልን ዝዓለመ ኮይኑ፣ ሓንቲአን ምስ እትጥቃዕ ሓበራዊ ምላሽ ክህባሉ ዘኽእለን እዩ። ብዘይካዚ፣ ብመሰረት እቲ ውዕል ኣስታት 10,000 ወተሃደራት ፓፑዋ ኒው ጊኒ ኣብ ግዝኣት ኣውስትራልያ ክዋፈሩ እዮም። ቀዳማይ ሚኒስተር ፓፑዋ ኒው ጊኒ ጀምስ ማራፐ ኣብ ዝሃቦ መግለጺ፣ እቲ ውዕል ንጸጥታዊ ዝምድና ሃገሩን ኣውስትራልያን ናብ ዝለዓለ ደረጃ ዘብርኽ ከም ዝኾነ ሓቢሩ። እዚ ከምዚ ኢሉ እንከሎ፣ እቲ ውዕል ኣብ ዞባ ፓሲፊክ እናዓበየ ዝኸይድ ዘሎ ወተሃደራውን ቁጠባውን ጽልዋ ቻይና ንምምካት ዝዓለመ ምዃኑ ወተሃደራውያን ተንተንቲ ኣሚቶም ኣለዉ። ኣውስትራልያን ፓፑዋ ኒው ጊኒን ኣብ ወርሒ ታሕሳስ 2023 ጸጥታዊ ስምምዕ ከም ተፈራረማ ዝዝከር እዩ። ፓፑዋ ኒው ጊኒ ኣብ 2023 ምስ ኣሜሪካ እውን ተመሳሳሊ ጸጥታውን ወተሃደራውን ስምምዓት ምኽታማ ኣይርሳዕን። ሩስያን ሰሜን ኮርያን ወተሃደራዊ ምትሕብባርን ስትራቴጂካዊ ዘተን ንምድንፋዕ ዝዓለመ ዝርርብ ኣካይደን። እተን ሃገራት ነዚ ዝርርብ ዘካየዳ ሚኒስትራት ምክልኻል ክልቲአን ሃገራት ብ1 ጥቅምቲ ኣብ ከተማ ሞስኮ ብዘካየድዎ ርክብ እዮም። ብመሰረት ማዕከን ዜና ሩስያ ታስ፣ ክልቲኦም ሚኒስትራት ምልውዋጥ ወታደራዊ ቴክኖሎጂ፣ ምክያድ ሓባራዊ ልምምድ ከምኡውን ምምካት ስጋኣታት ዞባዊ ጸጥታ ኣብ ዝርከብዎም ጉዳያት ዘተዮም። ሚኒስተር ምክልኻል ሰሜን ኮርያ ኣብ ዝሃቦ መግለጺ፣ ኣብ መንጎ ሃገሩን ሩስያን እናዕበየ ንዝኸይድ ዘሎ ወታደራዊ ምትሕብባርን ኣብ መንጎ ህዝቢ ክልቲአን ሃገራት ንዘሎ ታሪኻዊ ምትእስሳርን ሞጊሱ። ሩስያ ግዛኣታዊ ሓድነታን ልኡላውነታን ንምክልኻል ኣብ እትገብሮ ዘላ ጻዕሪ ሙሉእ ደገፍ ሰሜን ኮርያ ከም ዘይፍለያ እቲ ሚኒስተር ብተወሳኺ ቃል ኣትዩ። ፕረዚደንታት ቭላድሚር ፑቲንን ፕረዚደንት ኪም ጆንግ ኡንን ኣብ ወርሒ ሰነ 2024 ኣብ ዘካየድዎ ርክብ ኣብ ወተሃደራዊ፣ ጸጥታዊ፣ ቁጠባውን ዲፕሎማስያውን መዳያት ዘተኮረ ስምምዓት ከም ዘኸተሙ ዝዝከር እዩ። ኣብቲ ኣብ ከተማ ፒዮንግያንግ ኣብ ዝገበርዎ ዘተ፣ ኣብ ልዕሊ ሃገራቶም ክፍጸም ንዝኽእል ግዳማዊ ተጻብኦታት ሓባራዊ ምላሽ ክወሃቦ ዝኽእል ስምምዕ ከም ተፈራረሙ እውን ጸብጻባት የረድኡ። ሃንጋሪ ምስ ፈረንሳዊ ኩባንያ ጸዓት ኢንጂ ን10 ዓመታት ዝቕጽል ውዕል ቀረብ ብመልክዕ ፈሳሲ ዝዕደን ተፈጥሮኣዊ ጋዝ ተፈራሪማ። ብመሰረት ስምምዕ ሃንጋሪ ዓመታዊ 400 ሚልዮን ሜትሮ ክቦ ካብ 2028 ክሳብ 2038 ኣብ ዘሎ ግዜ ድማ ብጠቕላላ 40 ቢልዮን፣ ይቕሬታ፣ 4 ቢልዮን ሜትሮ ክቦ ተፈጥሮኣዊ ጋዝ ካብቲ ኩባንያ ኣታዊ ክትገብር እያ። ሚኒስተር ጉዳያት ወጻኢ ሃንጋሪ ፒተር ሲዝጃርቶ ኣብ ዝሃቦ መግለጺ፣ እቲ ውዕል ኣብ ምርግጋጽ ውሕስነት ጸዓት ሃገሩ ኣገዳሲ ከም ዝኾነ ሓቢሩ። ሃንጋሪ ብዝሓለፈ ወርሒ መስከረም እውን ምስ ኩባንያ ሸል ን10 ዓመታት ዝጸንሕ ተመሳሳሊ ስምምዕ ከም ተፈራረመ ዝዝከር እዩ። እዚ ካብ ወርሒ ጥሪ 2026 ክሳብ 2036 ዝቕጽል ውዕል፣ ሃንጋሪ ዓመታዊ 200 ሚልዮን ሜትሮ ክቦ፣ ኣብ ውሽጢ 10 ዓመት ድማ ብጠቕላላ 2 ቢልዮን ሜትሮ ክቦ ፈሳሲ ተፈጥሮኣዊ ጋዝ እታው ክትገብር ዘኽእላ እዩ። ቀረብ ባህርያዊ ጋዝ ሃንጋሪ ብቐንዱ ኣብ ሩስያ ዝተመርኮሰ ከም ዝኾነ እዮም ጸብጻባት ዝሕብሩ። ኣብ ኢንዶኔዥያ ብዘጋጠመ ሓደጋ ምፍራስ ህንጻ ቤት ትምህርቲ ደሃዮም ጠፊኡ ዝጸንሐ ኣስታት 60 ሰባት ሞይቶም ክኾኑ ከም ዝኽእሉ ይግለጽ ኣሎ። እዚ ዝተሓበረ ነቶም ብፍርስራስ ተደብዮም ዘለዉ ግዳያት ንምድሓን ንመዓልታት ስርሒት ከካይዱ ዝጸንሑ ሰራሕተኛታት ምድሓን ህይወት ዛጊት ምልክታት ህይወት ከም ዘይረኸቡ ድሕሪ ምግላጾም እዩ። ብዝተኻየደ ስርሒት 14 ሰባት ጥራይ ብህይወት ክሰሩ ከም ዝኸኣሉ ተፈሊጡ ኣሎ። በቲ ብ29 መስከረም ዘጋጠመ ሓደጋ ልዕሊ 100 ሰባት ክቆስሉ ከለዉ፣ ብውሕዱ ሽዱሽተ ሰባት ከም ዝሞቱ ሰበ ስልጣን እታ ሃገር ሓቢሮም። ጠንቂ እቲ ሓደጋ ምፍራስ ጉድለት ቅየሳ ኣብ መስርሕ ህንጸት ከም ዝኾነ እዩ ዝግለጽ ዘሎ። ኣብ ኢንዶኔዥያ ከምዚ ዓይነት ሓደጋታት ክኽሰት ናይ ፈለማ ከም ዘይኮነ፣ ብሰንኩ ድማ ሰብኣውን ንዋታውን ክሳራታት ክወርድ ምጽንሑ ጸብጻባት ይሕብሩ። ዜናታት ንምዝዛም ኣርእስታቱ ክደግመልኩም። ክሽቦ ጓል ኣንስተይቲ ንምውጋድ ውሁድ ጻዕሪ መሻርኽቲ ክዓዝዝ ጻውዒት ቀሪቡ። ኣብ ንኡስ ዞባ ደቀ መሓረ ዝራእቲ ኣብ ዘተኣማምን ደረጃ ከም ዝበጽሐ ተገሊጹ። ኣባላት ኣገልግሎት ማእሰርትን ተሃድሶን ኣብ ቤተ ገርግሽ ልምዓታዊ መደባት ኣሰላሲሎም። ኢራንን ሩስያን ዝኸተሞ ጠቓላሊ ናይ ምትሕብባር ስምምዕ ካብ ትማሊ 2 ጥቅምቲ ተግባራዊ ከም ዝኾነ ተሓቢሩ። ኣሜሪካ ናይ ነዊሕ ርሕቀት መጥቃዕቲ ከተካይድ ዘኽእላ ስለያዊ ሓበሬታ ናብ ዩክሬን ክትልእኽ መደብ ከም ዘለዋ ተቓሊሑ። ኢራን ኣባል ሃገራት ጉጅለ ሸውዓተ እገዳታት ባይቶ ጸጥታ ዳግማይ ንምጽናዕ ንዝተወስደ ውሳኔ ዝሃብኦ ደገፍ ኮኒና። ሓፈሻዊ ዜናታት ተዛዚሙ ኣሎ። ዕለታዊ ዜናታት ስፖርት ሮቤል በረኸት ከቕርቦ እዩ። ብወገነይ ብሩኽ መዓልቲ።